ዝጋረደካ መናድቕ ብምልላይ ሙራስካ ተውሕስ ኩሉ ግዜ እቲ ዕውት ሰብዩ ምስጢር ዓወትካ እንታይ እዩ ተባሂሉ ዝሕተት ሰባት ንሓደ ዝሰነፈ ዝተሰዕረ ዝወደቐ ሰብ ምስጢር ውድቀትካ እንታይ እዩ ክብሉ ፈጺሞም ይሓቱን እዮም እቲ ምኽንያት ውድቀቱ ንምፍላጥ ኣዝዩ ቀሊል ክኸውን ይኽእል እዩ ግና ካብ ደቂ ሰባት ምኽንያት ውድቀቱ ክፍለጥ ተገዳስነት ዝሕድር ሓደ እኳ የልቦን ኩሉ ሰብ ከመይ ገይሩ ነቲ ምስጢራዊ ባብ ዓወት ጋህ ኣቢሉ ክኸፍት ከም ዝኽእል ንኽፈልጥ ጥራዩ ባህጉን ድሌቱ ንነፍሲ ወከፍ ሰብ ዓወት ይግብኦ ዓወት ከዓ ይብፅሖ እዩ እንተኾነ ግን ኩሉ ዓይነት ዓወት ብድሕሪ ማዕጾ ወይ መንደቕ ተኸዊሉ ዘሎ እዩ ዝመስል ኣብ መጽሓፍ ቅዱስ ብዙሕ ዝዓይነቱ ዛንታታት ሰፊሩ ይርከብ እቲ ብዛዕባ ምውዳቕ መናድቕ ከተማ ኢያሪኮ ዘደንቕ ታሪኽ ሰሚዕካ ዶ ትፈልጥ ትኸውን ብርግጽ ኩሎም ቅዱስ መጽሓፋዊ ዛንታታት ሜታፊዚካዊ ትርጓሜ ኣለዎም ሕጂ ብዛዕባ መንደቕ ኢያሪኮ እቲ ኣብ መንጎኻን ኣብ መንጎ ዓወት ዘሎ መንደቕ እቲ ምስ ዓወት ከይትራኸብ ጋሪድካ ዘሎ መንደቕ ክነሰላስል ኢና ብዘይ ኣጋንኖ ዳርጋ ኩሉ ሰብ ናይ ገዛእ ርእሱ መንደቕ ኢያሪኮ ሃኒጹ እዩ ዝርከብ ዘሎ እንተኢልካ ዝጋነን ኣይኮነን እዛ ንምእታዋ ኣዝዩ ጸጊምካ ዘሎ ከተማ ዘይውዳእ ሃብቲ ዘይጎድል ጸጋ ዝተዓቑራ ብኣምላኽ ዝተነድፈ ዓወትካ ድሌት ልብኻ ዝወነነት ከተማ እያ ኣብ ዙርያ ኢያሪኮኻ እንታይ ዓይነት መንደቕ ኢኻ ሃኒጽካ ዘለኻ መብዛሕትኡ ግዜ መንደቕ መረረ እዩ ክህነጽ ዝርአ መረረ ኣብ ልዕሊ ሓደ ሰብ መረረ ብዛዕባ ህልው ኩነታት መረረ ብዝሓለፈ መረረ ብመጻኢ መረረ ብህልው ብሓፈሻ ሰናይ ዘበለ ዝዓጹ መናድቕ ቅንእን መረረን እዩ ጐሊሑ ዝርአ ቅንኢ ብዓወት ካልኦት ምትካዝን ምስ ቁርቋርን እዩ ንስኻ ወዲቕካ እሞ ኸኣ ብዓወት ካልእ ሰብ ዘይትሕጐስ እንተለኻ ናይ ገዛእ ርእስኻ ዓወት ካባኻ ተርሕቕ ኣለኻ ማለት እዩ ካብ ጉዕዞ ህይወትካ ቅንእን ቂምን ንምውጋዴ ዓፂቕ ቃላት ዝጥቀም ዘለኹ እቲ ኣብ ካልኦት ሰናይ ዝገበረ ኣምላኽ ኣባይ እውን ሰናይ ይገብራሉ እኳ ደኣ ብዕፅፍን ድርብን ኣብ ምባል ፈውስሎ ሓደ እዋን ሓንቲ ሰበይቲ መሓዛኣ ኣብ ቅድሚኣ ህያብ ስለ ዝተቐበለት ብቕንኢ ሕርርኩም ትር ክትብል ተሰምዓ እቲ ኣብ ካልኦት ሰናይ ዝገበረ ኣምላኽ ኣባይ እውን ሰናይ ይገብራሉ እኳ ደኣ ብዕፅፍን ድርብን በለት ልክዕ ከምቲ መሓዛኣ ዝተቐበለቶ ህያብ ድማ ተዋህባ ካልእ ተወሳኺ ዘይተጸበየቶ ህያብ ድማ ናብ ቤታ ኣተወ እስራኤላውያን ዓዊሎም ጨደሩ መናድቕ ከተማ ኢያሪኮ ድማ ፈራረሰ ካብ ልቢ ዝነቐለ ሓቀኛ እወንታዊ ኣዋጅ ኣፊርሜሽን ምስ እትገብር መንደቕ ኢያሪኮኻ ረሞቕ ክብል ክትርኢ ኢኻ ካልእ እዋን ሓደ መምህር ንሓንቲ ኣደ መንደቕ ኢያሪኮ ኣልዒሉ በዚ ዝስዕብ ሓያል ቃላት ከስተምህራ ተረኽበ ንሱ መናድቕ ስእነትን ምድንጓይን ሕጂ ይፈርሳሎ ብጸጋ ድማ ናብ ምድረ ተስፋኣ ኣትለኹ በሊ በላ ንሳ ድማ ኣብ ልዕሊ ዝፈራረሰ መንደቕ ክትስጉምን ከላ ህያው ስእል ፈጠረት ኣይዶንጌትን ከምቲ ዝሰኣለቶ እቲ ዝተመነየቶ ብሉጽን ሰናይን ክትቀበል ከኣለት ኣብ ጉዳይካ ለውጢ ዘምጽእ ናይ ምግንዛብ ቃል ምኽንያቱ ቃላትን ሓሳባትን ሓደ ዓይነት ጸርገ ንጥፈት
راديو أكتيفيتي إيو أب سرحكا تقداسنت معزاز إتي اتقبرو زلخا دما بحاقوس مقبار مستيراو باب عوتي خفتيو اتاونا مصحفيت فلورانس كوفل إتي مستير عوت نتي اتقبرو زلخان خالقوت سبات مساط كم زخوون مقبار بعيو قزا رأسخا تقداسنتن مساطنتن يهالخا كالقوت دما نعيوخا مساط كوينو كرخبوو إيوم مبزحتو جيزي صبق بحري في الشخطة نتي مستراو مع صوناي مخفات عقم اللوو تشايناويان في الشخ زي بالسب دكان كخفت يبلن يبلو أقداسنت في الشخطة أبتا أب فرنسا استسرحت فيلم قوليحو يركب أبقو شفالير مرحنت حيزو تاسئلي ويزا سمايل بزبل عرستي واتقت حدا كابتوم قصة بحريات نايدخا قصة بحرس تلابسيو اتدخا خا سي بحرياوي دارقا درباي كويني يزرق نشفالير دما كان عناي كمي زبلت صبقو نقر كمزن صعب الليدو تفلت كبل حاتتو شفالير كأتقبل بيلو بزي في شخطة ولا كان عنا أي حق زكاني إلو ملسلو بزخاء اتسابعي قدلتو أرمى حقوس استماقرة أزي عود كخوون كيلو في الشخطة أب حلوف منبار بحمق كام قرمرام بزخسر كيام عدلات مقوزام أب زوري أياري كوخا ركيد النويحن توسخ مندق كم مهناتي بزعبا قدايكا بزح مزراب حيلتات كام بتان أب قدم زيدي يب مندق مقام إيو حدا بعال بالليحة أمرو بزح عقم زلوو أب هيوتكنا فتسيمو زتسعر سب أستوعيل كادو تفلت علتاو نابرؤو مخال سينو مس أديون حاتنقون سب افلت نيرا تبل فلورانس كوفل مشت ندرار نابقن كخيدن كلو وترو أما قدن الرخب نبرنا نسو جزاءتو مسبلة معالتاوي أبيت صحفتو زتفت أما كله كم زنقرن حبرني بزعبا تسفاتاتون فرحاتون ودقاتاتون بزرزري نقرن أنا دما بزعبا قدايكا بمزرابكا حيلتاتكا تبتنو مالخا بزعبا نقدخا مستدرخا أي تزرارب سقطا ورق أويو بالكوو نسوون مخري تقبلو أب أوان درار بزعبا نقدي مزراب أبقارتها أديون حاتن أنكا أكحسبن جمرة كله علتاوي أقات أميتاتو كسمعا بهجي نبرن سقطا أوغن رزين كمورك أو كوينو ترخيبو نوح كيت أنحا أبسومون حاسيبو زي فلت دولار زخفللو سرح رخبه دحر جيزي دما كاب درجة ناب درجة أن عبيه قبل العلم درخ بتحه Success is not a secret, it's a system. عوت مستير يكونن سرعاتي بزحت سبات مس مندق تسفى مقراط في تفيد تفاتيتهم يركبوا تبعتن صنعتن أكل سرعات سيستميو زي أب هيوت كلهم عوتات دق تبعتين دق أنستيون إننببو زي كحد حقيو حد زانتالو كلتا محزود كزناقع عنا بحد سينما تقاطرة حنت كاب أنس لزدونغويت اتاك قديما زمصت أب أف دقت سينما نمحزأ كتصبئن كلا حدا اشتي ودي
ኣብ ጎና ደው ኢሉ መእተዊ ትኬት ክሸይጥ ተዓዘበት። ነቶም ሓለፍቲ መንገዲ ናይ ዕድመን ሰዓታት ዝገልጽ ስእሊ እቶም ተዋሳእቲ ዝተለጠፉ ሒዙ ንዑ ከይሓልፈኩም ብሉጽ መደብ ከይሓልፈኩም እናበለ ይዕድም። እንተኾነ ዝበዝሑ ሰባት ምንም ከይተገደሱሉን ወላ ሓንቲ እኳ ከይገዝኡሉን ይሓልፉ መንገዶም ይቕጽሉን ነበሩ። ብቕጽበት ገጹ ናባይ ምልስ ኣቢሉ ረኣይ እስኪ ንሓደ በዓል ብርቱዕ ድሌት መንእሰይ እዚ ዝገብርዎ ብርቂ ኣይኮነን ክብል ዘስተምም ቃላት ወርወረላ። ቀፂሉ እውን መብዛሕትኦም ሰባት ሓደ ዓብ ነገር ኣብ ህይወቶም ቅድሚ ምምጽኡ ተስፋ ይቆርጹ፣ ዕውት ሰብ ግን ተስፋ ኣይቆርጽን ክብል ብዛዕባ ዓወት ክምድር ጀመረ። ንሳ ኸኣ በዚ ሓሳቡ ተመሰጠት። ኣብዚ መጽእ The Game of Life and How to Play It እትብል መጽሓፍ ሒዘልካ ክመጽእ ምስ ብዙሓት ሓሳባት እዛ መጽሓፍ ከም ትሰማማዕ ርግጸኛ እየ በለቶ። ህይወት ጸወታያ ከመይ ጌርካ ትጻወታ ግና ጥበብ የድልየካ። ድሕሪ ሓደ ክልተ ሰሙን ከም ቃላ ነታ መጽሓፍ ሒዛ ናብቲ ቦታ ደጊማ ተመልሰት። ንመንእሰይ ድሌት ድማ ኣረከበቶ። እታ ኣብ ውሽጢ ቤት ጽሕፈት ገንዘብ እተኽፍል ድሌት ክሳብ ንስኻ ትኬት እትሸይጥ ከም ብባባሃበኒ በለቶ። ንሱ እውን ላይፍ ኢስ ጌም እትብል ቃል ብውሽጡ እናደጋገመ ሂቡዋ ናብ ንቡር ስርሑ ማለት ጻውዒት ሓለፍቲ መገዲ ኣድሃበ። ድሕሪ 3 ሰሙን ኩነታት መንእሰይ ድሌት ክዕዘብ እንደገና ናብቲ ሲኔማ ተመለስኩ ትብል ንሳ። እንተኾነ ድሌት ናብ ካልእ ዝፈትዎ ሓድሽ ስራሕ ከም ዝኸደን ካልእ ጸወታ ህይወት ከም ዝጀመረን ፈለጠት። መንደቕ ኢያሪክኡ ረማዕማዕ በለ። ብተስፋ ምቑራጽ ከይሰዓር ኣበየ፣ ብሓቂ ድማ ዓበየ። መንገዲ ዓወት ትኽ ዝበለትን ጸባብን መንገዲ እያ። ንሳ መንገዲ ዓሚቕ ስሕበትን ዘይተመቓቐለ ኣቓልቦን እያ። ነቶም ብዙሕ እትሓስቦም ነገራት ኢኻ ናባኻ ትስሕቦም። ብዙሕ እዋን ደጋጊምካ ብዛዕባ ስእነት ትሓስብ እንተኾይንካ ስእነት ኢኻ ናባኻ እተምጽእን እትጽውዕን ትስሕብን ዘለኻ። ደጋጊምካ ብዛዕባ በደል ትሓስብ እንተሃሊኻ እውን ዝያዳ በደል ናባኻ ትስሕብ። ኢያሱ ድማ መለኸት ምስ ተነፍዐ እቶም ህዝቢ ጨደሩ። እቶም ህዝቢ ድሃይ መለኸት ምስ ሰምዑ ዓዊሎም ከዓ ምስ ጨደሩ እቲ መንደቕ ወደቐ። ነፍሲ ወከፍ በብዘለውዎ ደየቡ ናብታ ከተማ ኣተዉ፣ ነታ ከተማ ድማ ሓዝዋ በለ። ውሽጣዊ ትርጉም ናይዚ ዛንታ እዚ ሓይሊ ቃል እዩ ዘስተምህር። እንቅፋታት ዝፈርስ መሰናኽላት ዘወግድ ቃልካ እዩ። ህዝቢ ምስ ጨደረ እቲ መናድቕ ጻሕ ኢሉ ወደቐ። ምዝ ሓሳብ ተመሳሳሊ ኣብ ሓቂ ዝተመስረተ ኣፈ ታሪኽ ከም ጽውጽዋይ ንዘመናት ዝንገር ኣሎ። ቃል ማዕጾ ከም ዝኽፈት ወይ ከውሒ ከም ዝጭደድ ዘዘንቱ ጽውያ። ኣብ ዛንታ ለይቲ ዓረብ ዓሊባባን 40 ሸፋቱን ደጊምና ኣለና። ናብ ተንቀሳቐሲ ስእሊ ክስራሕ ርእዮ። ዓሊባባ ምስጢራዊ ምሕብኢ ኣለዎ። ኣብ ገለ ቦታ ብድሕሪ ኣኻውሕን ኣኽራንን ተሓቢኡ እቲ መእተዊ ምስጢራዊ ቃል ብምዝራብ ጥራዩ ክረኽቦ ዝኽእል ክፉት ሰሊጥ።
علي بابا نابت انبا قصو بمقناع سليت كفت النابلي يقوج يئزز كم اون اخاوح قاه إلو يخفت أزيو أنقاق حزان تايو كمي أبتي اتقوجو قنوع قالكا اتوم ناي قزا رأسخا أخاوحن مسنا خلاتن كمي جيركا كمزج الددو جنزابي سلزهبكا زانتا ودقت إياريكو أما تحف قدوس كابزلو حيالات مسلياوي ترخاتات حاده ايو بزعبا وتهدرا وعوت رايا يكونن رزين سنو ملكتاون منفساون ملأخت حزلي كابو كتوسدوم التخيل كاندي مورالاون منفساون بزز السعب صماق نسفرو قداماي امنت زي كالمنادق يودق منادق إياريكو دلدلن بسبزي حلفن يونيرو يخون انبر بزيات واريو حدش دش إلو وديقو أب هيوت زي كال زمسل فرحي والفي ودقات بإمنتن صنعتن كودق يخئلي كال أي تعقستن صنعتن إسرائيلاويان نشدشت معلتي بسق يوم توقعيزم زيروم كتبتاوي وتصئيت يلن عيو أملاخ بزح جيزي متصباي حتت أب مدبون ساعتون دما ملكتاوي حيلو يجهد لو تقيك بحالن كله كل جيزي بغصبت زمتص أيكونن بزحات سبات أبتي فريسون تخفيتون كرئيو زدليو منادق أبشات شاي معلت بتصيحهم تسفاي قرصو كنمي اتتأمر مفتقامو دما كله يقارصو بتعقستن صنعتن اتا معلت عوت متصباي يدلي سالساي عميق سنة ملكتاوي ترقوم ازي منادق إياريكو زبلزانتا بزح كمسالي كال نقابلنت حاتيات فرحي تعبيت وشتقاوي قدلات وزتا سلازي بإمنتن تأززون بتسقى أملاخن إذا وشتقاوي مندق حساب النحوارن كود قوي يخقليهم እግዚአብሔር ነቲ ኣብ ከባቢና ዘሎ መናድቕ ቅድሚ ምፍራሱ ብዙሕ ግዜ ኣብ ውሽጥና እምነት እዩ ዝሃንጽ እምበኣር ካብ ዓወትን ዕግበትን ዝጋርደካ መንደቕ ኢያሪኮኻ ምልላይን ብኣዋጅ ምፍራሶምን ኣገዳሲ እዩ ደጋጊምካ ኣብ ክንዲ ምስኣን ምርካብ ኣብ ክንዲ ጸላም ብርሃን ኣብ ክንዲ ስዕረት ዓወት ኣብ ክንዲ ፍርሒ تبعات حسب أب قلاون محبراون هيوت انتس بحساب انتس بتكبار انتس بمنفس انتس بالسقا كين عبن كين نقول على ان زعقتنا زبله منادق افريسنا حدش هيوت ان فلملو برهان يعدلنا بروخ اوان فاسيكا سلامن سناين نخلو أب كلو بخلو